سلام تخطاتلت نايس channel كمي كان يخم كمي تخونو سنة كتكون ناي وتر منيو تيو كم وتر لوملون حنتا قد سيت ارستي نخلنا كتعبينان كتنقحنان هيوتنا نخنفتش كتحجزنا تخلي يازبل كوعز غريب اللغم لو من ريو ابزلومي اب هيوتنا زنت ابارق بحري مبقسيو كابيو كاب ولدنا كابتي حبرتسب زمصانا قندا قداس دما نحنا ون حجي ወይ ጽባሕ ወለዲ ክንከውን ስለ ዝኾና ነዛ ተሓሳስባ ናብ ደቅና ከይነመሓላልፍ ምክንያቱ እቲ ውፅኢት ናይዚ ሕጂ ንዛረቦ ክሳብ ክንደይ ኣብ ነፍስና ኣብ ከባቢና ከም ንሪኦ ክንርኢ ኢና ምትእምማን ዘይብሉ ሓሳቡ ክገልፅ ዘይክእል ፈራህን ድሁልን መንእሰይ ወይ ከዓ ወለዶ ካብ ምንታይ ይጠሪ ካብዚ ሕጂ ንሪኦ ዘለና ነገር እዩ ክኸውን ምናልባት ኣብቲ ዝዓበኻሉ ሕብረተሰብ እቲ ዓይነት ኣካይዳ ኣብኡ ክሰርሕ ይኽእል እዩ እዚ ዓይነት ኣተሓሳስባ ሒዝካ ኣብ ካልእ ዓይነት ዓለም ምስከትካ ግን ምግርጫው ናይ ዓለማት ከጋጥመካ ይኽእል እዩ ስለዚ ናይ ሎማ ኣርእስቲ ንዓኻ ወይ ንዓኺ ነፍስና ንኽንፍትሽ ከባቢና ንኽንፍትሽ ሕሉፍና ንኽንጥምት እሞ መፃኢና ንኸነስተኻኽል እዩ ከየና ዋሕኩ ሌትስ ጎ ሶ ኣብዚ ምዕቡል ዓለም ናርሲስቲክ ፓረንቲንግ ዝበሃል ኣሎ እዚ ድማ ብፍላጥ ይኹን ብዘይ ምፍላጥ ኣባና እውን ዘጋጥም እዩ እዚ ነገር እዚ እንታይ እዩ እንታይ ውፅኢት ኣለዎ ድማ ክንርኢ ናብቶም ቆልዑ ነምበር 1 ውፅኢት ናይ ሓደ ናርሲስቲክ ወይ ድማ ስሱዕ ወይ ንዕዑ ዝጥዕሞ ጥራይ ዝገብር ዓይነት ወላዲ ጃባና ወለድና መብዛሕትኦም ሰኣን ፍላጥ ክገብርዎ ይኽእሉ እዮም ይገብርዎ ነይሮም እዮም ኢለ ዝኣምን መምሃራን ዓበይቲ ኣብ ሕብረተሰብና ነዚ ነገር እዚ ብፍላይ ሰኣን ምፍላጥ ምስትውዓልን ይገብርዎ ነይሮም ኢለ ዝኣምን ቀዳመይቲ ነጥቢ inability to speak up ብከምዚ ዓይነት ዝዓበዩ መንእሰያት ሓሳቦም ንክገልፁ ርእይቶ ንክህቡ ንክምልሱ ፀገም ኣለዎ ስለምንታይ narcissistic parents often silence their kids when they try to speak out or assert their opinion ኣብ ሕብረተሰብና ክንዓቢ ከለና ርእይቶኻ ክትህብ ክትዛረብ ምስ ዘለኻ ትንበላ ተቆልዓ ኣይትዛረባ ተቆልዓ ምስ ዓበይቲ ጠብለቕሎቕ ኣይትበላ ተቆልዓ እናተባሃልካ ኢኻ ተዓባ ብዙሕ ግዜ እዚ ሕጂ እንታይ ገብሮ ነቲ ሰብ ምስ ግዜ ሓሳቡ ንኸይገልፅ ይዕፆ ማለት እዩ ሕጂ ንሕና ድማ ዓብና ስድራ ኮይና እንተለና ወይ ናው ንገፅና እንተኮይና ንቆልዓ ክዛረብ ከሎ ወላ ኣብ መንጎ ዓበይቲ ወላ ኣብ ቅድሚ ኣቕሽሽቲ ወላ ኣብ ቅድሚ ጳጳሳት ይኹን ሓሳቡ ክገልፅ ከሎ ክስማዕ ክኽእል ኣለዎ ትንበል ኢልካ ኣፍቲ ዓብፆ እንተኮይንካ ፅባሕ ንጎ ሓሳቡ ብቁዕ ዘይኮነ ኮይኑ እናትረድኦ ስለ ዝዓቢ ሓሳቡ ንክገልፅ ይፅገም እቲ ቀንዲ ፀገም ድማ ኣብ ምዕቡል ዓለም ሓሳብካ ትገልፀሉ ወይ ከዓ ርእይቶኻ ዘይትህብ ተኮይንካ ከም ዘይፈላጥን ድንቁርን ትቁፀረሉ ብዙሕ ግዜ እዩ ስለዚ ኣብቲ ዝግባእካ ሓፊልካ ንክትዛረብ ትብዓት ንክትረክብ እቲ ኣተዓባብያ ኸተር ኣለዎ number 2 ቀፂልና ነጥቢ because of this their children grow up with an inability to voice their own opinions it actually becomes a fear to speak so ስቕበል ትንበል ኮፍበል ኣይትዛረብ እናተባሃለ ዝዓበየ ቆልዓ ምስ ዓበየ ሓሳቡ ንክገልፅ ይሽገር ልዕሊ ኩሉ ድማ ንክዛረብ ኣይፈቱን ኣይደፍርን ድማ ሕጂ ሕብረተሰብና ይረአ ኣብ ንሓትሕትና ድሓን ምስ ካልእ ሕብረተሰብ ክንሕወስ ከለና ዝበዝሐ እንታይ ዝገብር ክፅቀጥ ትም ክብል ክዛረብ ኣይደልን ነታ መልሲ እናፈለጣ ስቑ ይብል ሕማቕ ማለት ኣይኮነን ግን መልሲ እናፈለጥካ ክትምልስ እናኽኣልካ እሞኻ ቡ ቀዳምነታት ክወሃበካ እናኽኣለ ድሕር ምባል ስንፍናን ነድሕሪት ዝጎተካ ነገርን እዩ The reason for your inability to speak up could only be two things your lack of confidence or your desire to simply keep the peace ሓደ ሰብ ክዛረብ እናኽኣለ ዝዝረብ እናሃለዎ ርእይቱ ነቲ ዘሎ ነገር መፍትሒ እናሃለዎ ስቕ ክብል ዝመርፅ ኮንፊደንስ ወይ ርእሰ ምትእምማን ምስ ዝጎድሎ ወይ ድማ ክዛረብ ዘይደሊ እንተኮይኑ ስለዚ ኣብቲ ክትዛረበሉ ዝግባኣካ ክትዛረብ ዘይምኽኣል ፅቡቕ ኣይኮነን ኢና ንብል ዘለና number 2 low self esteem and isolation እዚ ሕማቕ ኣተዓባብያ ወይ ከዓ ዘይ ርጡብ ኣተዓባብያ ነቲ መንእሰይ ወይ ነቲ ዝዓቢ ዘሎ ቆልዓ እንታይ ገብሮ ኣብ ነፍሱ ንነፍሱ ዘየኽብር ክብሪ ናይ ነፍሱ ዘይፈልጥ ከምኡ ድማ ክንፀል ይግድዶ children of narcissists were constantly ashamed because of their parenting unattainable expectations they felt they were never good enough እዚኣ ሕጂ ትረአያ ብዙሕ ኣብ ሕብረተሰብና እውን ነይራ ገለገለ ወለዲ ንፅቡቕ ኢሎም ድዮም ንሕማቕ ኣይርዳእንን ነቶም ደቆምሲ በቃ እዚ ዘይገበርካ ኣታ ሕማቕ
إذا بزي بتحكى ود خستريو كم زي رأيو كم زي جبر النابلو كل جزء بقعد كم زي بلوم سجم كم زلوم قلت كم زلوم الناس معيهم زعبيو and this is very critical مخنياتو زجبر أنت جبرت ولا أي ودسنيو كل جزء دما زجودلو نجار تراي يحبورو مالتي سجم تايو it's pretty impossible ስለዚህ እዞም ወለዲ እዚኦም ዝዕግቦም ኣይፈልጡን እዮም ካብ ደቆም ስካ ዓግቡ ዘይደልዩ እዮም ከምዚ ዘጋጥሞም ሕጂ ኣጋጢሞም ኣለዎ ንዓይ ኣብ ኮንሰልቴሽን ናተይ ማለት እዩ እዚ እንታይ ማለት እዩ እዚ ኩሉ ግዜ ጉድለታትካን ሕማቕካን ጥራይ ዝነግረካ ወላዲ እቲ ሽዑ ዝገብሮ ጥራይ ኣይኮነን ስምብራት ናቱ ሕጂ እዛ ቪድዮ ንምንታይ ኢና ንገብራ ዘለና ንዖም ንኽንኩንን ምስ ወለድና ንኽንበኣስ ኣይኮነን ንሶም ኣንፍላጥ ገይሮሞ ንሕና ግን እዚ ሕጂ ዘለና ፀገም ካበይ ዝመፀ ምዃኑ ፈሊጥና ከነስተኻኽሎ እዩ እቲ ዕላማ ኣንፃሩ ንክንሰርሕ ምንታ ንረብሓና ክጠቕመና ማለት እዩ ሶ እቲ ዝበለፀ ድማ ከይርሳዕ እኳ ወለዲ ክንከውን ወይ ኮይና ስለ ዘለና ኣብ ደቅና ንገብሮም ነቐምጦም ትፅቢታት ደረት ክህልዎም ኣለዎ ኩሉ ግዜ ልዕሊ ዓቕሞም እናተፀበኻ ዘዝገብሮ ክላእ ሕማቕ ሰነፍ እናበልካ ትዛረቦም እንተለኻ እዚ ንሽዑ ጥራይ ዘይኮነስ ንሓዋሩ ኣብ ርእሶም ሒዞም መክኸዱ እዮም ኣነ ብቅዓት የብለይን ብቁዕ ኣይኮንኩን እናበሉ እዮም ዝሓስቡ It's pretty impossible to satisfy narcissistic parents, leading to low self-esteem and emotional weak adult. So, እዞም ካብ ዓቐን ንላዕሊ ትፅቢታት ኣብ ደቆም ገይሮም ንዑ ስለዘይረኸቡ ድማ ዝኾኑንዎም ነቶም ቆልዑ ሙሉእ ሂወቶም ኣብ ነፍሶም ምትእማን ከም ዘይብሎምን ስምዒታዊ ብስለት ክገብሩ ከም ዘይክእሉን ይገብሮም Some kids become too afraid of failure and they even fear to try. እዚ ድማ ዝኾነ ነገር ክፍትኑ ይደልዩን እዮም ምክንያቱ ተፈሪሆም ሳዕቤን ስለ ዘለዎ ቀደም ሳዕቤን ስለ ዝነበሮ ምስ ሓመቑ ሕማቕ ምስ ኣምፁ ስለ ዝደሃሉ ዝነበሩ ሓድሽ ነገር ክፍትኑ ኣይደልዩን እዮም ሓድሽ ነገር ዘይፍትን ከዓ ሂወቱ ክቕይር ፍሉይ ነገር ስራሕ ክሰርሕ ኣይክእልን እዩ ስለዚ ምግጋይ ክፋል ናይ ሂወት ምዃኑ ንክንቅበል ምናልባት ክንጋገ መምሃራና ወላ ኣብዚ ወላ ኣብ ብፍላይ ድማ ኣብ ዓድና ተዘኪርናዮም ተተጋጊኻ ትቕጥቀጥ ገለ እንተጌርካ ፀገማት ይመፀካ እዩ ክትጋገ ግን ክፋል ናይ ሂወት እዩ ቤት ትምህርቲ ሓደ ካብቲ ዓብ ፀገም እንታይ እዩ ንጌጋ ስለ ዝቐፅእ እዩ ሰብ ከዓ ከይተጋገየ ይመሃርን እዩ ስለዚ we have to be careful መምሃራን ኩሉ ግዜ ሕማቕ ዝብል ሪዛልት ክቡካ ከለዉ ንርእስኻ ሕማቕ ኢልካ ክትእምኖ የብልካን So they choose to isolate themselves from opportunities and people that might take that might make them feel less. So ከምዚ ስለ ዝኾኑ ኩሉ ግዜ ኣብ ከምዚ ክፍትኖም ኣብ ዝኽእል ዕድላት ከጋጥሙ ከለዉ ሰባት ከጋጥሙ ከለዉ ክሃድሙ ይመርፁ ወላ ዕድላት ካብ ዕድላት እውን ይሃድሙ ምክንያቱ ሰባት ክመዝንዎምን ክነዕቅዎምን ዝኽእሉ ኮይኑ ስለ ዝስምዖም Number 3 ውፅኢት ናይ ዘንታይ እዩ inferiority complex ናይ ነፍሰ ምትሓት ወይ ድማ ነፍስኻ ኣቆናፂብካ ምርኣይ ኣብ ውሽጥኻ ዝፍጠር ሕማም inferiority complex ዝብልዎ ኣለዉ Narcissistic parents often compare their children to other better children. As a result, these children feel that they are simply not good enough. كم زبلنا قال ولدي زد ما بحرنا أب حبرة سبنا بزع زر أزنا برا حجون زرّة ودخا قالكا مسكالوت كل عمو ودار بقوم ودار كذا أثر تجزية كريتيك كتبهم كاب جزية ناب جزية كتكاسي خليو جن كل جزية منين النابل كانت ولا نفسه خمس أل أنت جركا نفسه ترى كاي كون تسأل نتهم مسخات رق حمزة الحق والعب مولهم يسألون even حو ويحافتون دحرقينا كاب حافت خادة تحم كاب حو خادة أنت هالكان حوي يسألون يتقلال نحواتهم يسأليهم مغنياتو بمنصرهم سلازي صرف زلوا سلازي أبزح سجمات كي تناهم كلنا زبهرزي كانوا وجري جبع كم زجات من أنت نيردما كنتن كخلو يجبع مغنياتو كاب كم استمسرته أنا بك عتيب لين أنا نفعيكم كن زبل حساب سلازي معبل نزين تايكن قبر لنا نزيات رايك تفلت لكم everybody is a genius but if you judge a fish by the ability to climb a tree it will live its whole life believing it is stupid يعني ألبرت أينشتاين كل جزء يذكر وزات تقصيها بلوت تقصيها طيب لنا له كل فترة أبوتو بلوتن عزيز بقن بلحني بلنا له عسى كلو تابي خاطر يزلك أم حنباس أب بحري خاطر يزلك أبيك خاطر يبلكان ويك بخميك تمزني بلكان أب قرب بمحكار كتمزني بلكان لك عقومو نجرو بمنفرد أمبر بمحنباس هيكون كان كتفرد زلك This is very important نفس وكف سب نناتو بوتالو عسى عبحري
ዝወዳደረ የለን ካብ ማይ እንተውፂእኻ ኢኸ ይመውት ሰብ ድማ ከምኡ እዩ ኣብቲ ዝግብኦ ቦታ እንተረኺብዎ ልዕሊ ማንም እዩ ክኸውን እታ ቦታ ተዘይረኺብዋ ግን ሕማቅ ክኸውን ይኽእል እዩ ስለዚ ሕማቅ ኮይኑ ዝስማዓካ ዘሎ ዝግብኦ ቦታ ስለዘይረኸበ ጥራይ ኢልና ክንሓስብ ኣለና ነቲ ቆልዓ እንታይ ክንገብሮ ኣለና ዝተፈላለዩ ነገራት ንኽፍትን ዕድል ክንህቦ ኣለና ከነተባብዖ ክንክእል ኣለና እዚኣ extremely important እያ remember እዚኣ ክዝክርዋ ኣለኩም ነፍሲ ወከፍ ፍጥረት ኣብ ዓለም ኣምላኽ ብዕላማ እዩ ፈጢርዎ ብነፍሲ ወከፍ ፍጥረት ብነፍሲ ወከፍ ሰብ ክበፅሖ ዝደለየ ዕላማ ኣለዎ እንታይ ማለት እዩ እዚ ነቲ ንሱ ሰርዒዎ ዘሎ ዕላማ ኣብ ልዕለይኺ ኣብ ልዕለይኻ ንዕኡ ዝኸውን ፀጋ ኣብ ውሽጥኻ ቀሚጥልካ ኣሎ ኣብ ውሽጠይ ቀሚጥለይ ኣሎ ኣምላኽ ንዕላማ ፈጢሩካ ኣሎ ነቲ ዕላማ ንክትዕወተሉ ዘድልየካ መሳርሒ ድማ ኣብ ውሽጥኻ ህያብ ሂብካ ኣሎ እቲ ዓብ ጌጋ እንታይ እዩ እቲ ንሕና ዝተፈጠርናሉ ዕላማ ትክክል ስለዘይንፈልጦ እቲ ዘለና ፀጋ ክንጥቀመሉ ኣይንኽእልን ኢና and that's why ብዙሕ ሰብ ነቶም ፀጋ ዝረኸቡ ነቲ ናቶም ተልእኾ ናይ ሂወት ዝረኸቡ እሞ ብፅቡቅ ዝነብሩ ዘለዉ ንዖም ክመስል ይፍትን ቀላል ኤግዛምፕል ሜሲ ኩዕሶ ክፃወት እዩ ተፈጢሩ ዘሎ እሳይ ናቱ ጊፍት ተሊጥዎ ኣሎ ክንደይ ሰብ ግን ንመሲ ክመስል ነቲ ዝተዋህቦ ናቱ ፀጋን ህያብን ገዲፉ ኣብ ዘይኮን ኮለል ክበል ነበር very important ንስኻ ዝተዋሃብካዮ ፀጋ ነቶም ቆልዑ ድማ ዝተዋህብዎ ፀጋ ንክረኽቡ ብኡ ገይሮም ከዓ ዕውታትን ሕጉሳትን ንክኾኑ ነተባብዓዮም እዚኣ ታለበዋ number 4 extreme sensitivity እዚ እንታይ ዘምት ካብቲ ምሒር ነቐፌታታት እናወሰድዎ ዝዓበዩ መንእሰይ ሓደ ቆልዓ ሓደ መንእሰይ ኣብ ንእስነቱ ብዙሕ ግዜ ይንቀፍን ይዋረድን እንተነይሩ sensitive ወይ ከዓ ረቂቕ ተነቃፊ ሰብ ኮይኑ ይዓቢ ማለት እዩ እንታይ ይኸውን ሽዑ being raised by a narcissist makes a child hypersensitive to everything every situation as young this was essential to survival because they always needed to gauge their parents mood sensitive ኮይኖም ወይ ከዓ ተነቀፍትን ኣስተብሓልትን ይኾኑ ማለት እዩ ንዝኾነ ኩነታት ኣስተብሓሊ ይኸውን ንሽተይ ጌጋ ቀልጢፍ እዩ ዘንብቦ እሞ ብኡ መንፅር ክሽቁረር ይጅምር ስለምንታይ ከምኡ ኮይኖም ንወለዶም እናንበብዎም ሕጂ ዶ ይፀርፍ ኾኑ ሕጂ ዶ ይሓርቁ ኾኑ ሕጂ ዶ ይዋርዱ ንኾኑ እናበሉ ስለ ዝዓበዩ ንነፍሲ ወከፍ ምንቅስቃስ ናቶም እናንበብዎ ስለ ዝኸዱ ነዚ ሒዞም ኣብ ሂወት ይመፁ ብንኣሽቱ ነገራት ድማ ይዕንቀፉን ይሽቁረሩን ማለት እዩ እቲ ሰብሲ ከምዚ ኢሉ ጠሚትኒ ከምዚ ክብል ከምዚ ንማለቱ ዝኾኑ ኢሎም ብቀሊሉ ኣብ ካልእ ዘየድሊ ህውተታ ንክኸዱ ይግድዶም ማለት እዩ እቶም ዓይነት ባህሪ እንተለና ካብ ዝሓለፈ ሂወትና ዝመፀ እሞ ክንጥንቀቐሉ ይግባእ as adult ምስ ዓበኻ እንታይ ይረአ they become sensitive to other people's feelings እዚ ምስ ዓበኻ ብከምዚ ዓይነት ኣተዓባብያ ዝዓበየ መንእሰይ ኣዝዩ ተነቃፊ ብቀሊሉ ዝፅሎ ይኸውን in relationships this becomes problematic because they are extremely sensitive even for the little things ስለዚ ዋላ ንኣሽቱ ጌጋታት ዓበይቲ ኮይኖም የሸቁርርዎም it also makes them uncontrollably emotional and easily manipulated by others ስለዚ ብቀሊሉ ከም ዝታለሉን ብቀሊሉ ከም ዝዕንቀፉን ዝጉድኡን ድማ ይገብሮም ማለት እዩ እቲ ምትላል ማለት ንሰባት ክሕጉሱ ሰባት ከይብልዎም ስለ ዝስከፉ ብቀሊሉ ንሰባት ንክሕጉሱ ጥራይ ክፅዕሩ ይግደዱ ማለት እዩ ናይ ሓምሸይቲ this is my very favorite ከም ወትሩ ካብዘም ኩለን ነጥብታት እዚኣ ኣገዳሲት እያ ምክንያቱ እቲ ሳዕቤናታ እቲ ነገራ ኣብ ሂወትና ስለ ዝረአ ብተደጋጋሚ so lack of boundaries ዶባት ዘይምፍላጥ ዶብ ዘይምፍላጥ እቶም ወለዶም ኣብ ዝኾነ መንገዲ የጥቅዕዎም ስለ ዝነበሩ ንእስነት ዶብ ኣይፈልጡን እዮም ሰባት ክሳብ ክንደዮም ከጥቅዕዎም ወይ ንኽነቕፉኻ ንኽፀልዉኻ ተፍቅደሎም ዶብ ኣለካ ድየብልካን እዩ the most toxic thing children inherit from these kind of parents is that the completely inability to establish boundaries ካብቲ ዝዓበየ ፀገም ናይ ዝኩሉ ንብሎ ዘለና ድማ እቶም ሰባት ንክሳብ ክንደዮም ኣብ ሂወቶም ክፀልዉ ዘፍቅድሎም ኣይፈልጡን እዮም as such they can be easily abused and used by their bosses colleagues and partners they constantly try to please which means they sacrifice so much of themselves to just get validation from others so ነቶም ወለዶም ንክሕጉሱ ብዙሕ ስለ ዝፅዕሩ ዝነበሩ ከምኡ ድማ ነቶም መካይቶም መሓዙቶም ይዕሩኽቶም ኢቨን ኣብ ሓዳር ተለኻው ነቲ መፃምትኻ ንዑ ንክትሕጉስ ኩሉ ድሌታትካን ባህግታትካን ትገድፍ ማለት እዩ ንዖ ንሰባት ክትሕጉስ ጥራይ ክትፅዕር ኢኻ ትነብር እዚ ኸ
بمنصر ناتكا حدقتاتن ناتكا نفسها مقصاين سلازولو عبي تقامي زفتر. This is the reason why they always بسنك زدما نخالو ترايك حقوس سلازعرو نبعلهم زي عوتات كخونو زبالة عدل علو أبصراح أب قطبا كمونا بهيوتومن أب حضارومن أب زمدناتاتومن كقدو يخوليهم من البعض زي فلتكم أبز جزيزي أب كل قعزة هيوتنا كتحجزنا تخلي هزبلكوا حنت متحف صعيف اللهو لذي انت خيلكم وسيدكم عن بابا بزعبا نفسها مفلات رسم التمان مهنات مسبات كم يجير كاتنبر نفسها كم يجير كبلو استجبرا زتنكف عرستات بزو حلو أمو you can enjoy it نقرأ من قدي كذا خاخركم إليه. Next, self-consciousness. زغا تايمالتنايو narcissists raise their children with an eagle eye whenever suits them. ولدها توم ولدنا كعبينا خلو بفلايزوم نبلوم زلنا عينة ولدي بعين مرفق نحلفوها بكل شيك ناقبرون إننا نقفون كنقفو خلو دما محرد بزي بلو مهرامون يرخون غلي بخمس سلو زعبيوان قالوا انتهي خونو أزيوم sensitive ويكا تنكف تخون. This means if they do choose they are okay. As adults بخمس عبيو their children become very self-conscious about everything they do. ስለዚህ እንታይ ይመስረት بخمس عبيه መንሰይ ኣብ ነፍሶም ኣይግደስ ክዳኑ ክጥንቀቕ ዝኾነ ጌጋ ከይጋጥሞ ክዛረብ ከሎ ክኸይድ ከሎ ምንቅስቃሳቱ ኩሉ ቼክ ገብሮ ይዝ በኻላ ዘራርባ ኣብ ዝኾነ ቦታ ክኸይድ ከሎ ሰባት እንታይ ይብሉ ንኾኑ እንታይ ይርእዩ ኾኑ ከም ዝደኾይነ በዝደ ይነቕፉ ንኾኑ እናበለ ብፍርህ ዝተመስረተ ምስ ነፍሱ እዩ ዝዛረብ ኩሉ ግዜ ኣብ ርእሱ እዩ ዘሎ ስለዚ ምስ ሰባት ዝምድና ክፈጥር ከሎ ኣመና ስግፍታታት ስለ ዘለዎ ፍርህ ስለ ዘለዎ ብቐሊሉ ንክሓድም ይግደን ማለት እዩ they rarely got encouraging ዝኻ ኣብ ንእስነቶም ብዙሕ ግዜ ነቐፌታ እምበር ፅቡቕ ዝኾነ ግብረ መልሲ ስለ ዘይረኽቡ ዝነበሩ ዝፈጠሮ እዩ ናይ መወዳእታ እዚ ንብሎ ዘለና ፀገማት they can lead to depression and anxiety ፀቕጢ ናብ ፀቕጢ ናይ ኣእምሮ ፀገም ክወስዱና ይኽእሉ እዮም እዚኣቶም ብኣስተኻኺልና እንተደይ ክንሕውዮም ፈቲና ማለት እዩ all these feelings of abandonment and inadequacy can lead to one thing depression oftentimes these characteristics prohibit someone to build and maintain a meaningful relationship with themselves and others so እዚ ኩሉ ዝበልናዮ እንታይ እዩ ዝገብራ መወዳእታ ንነፍስኻ ከም ዘይተፍቅር ንነፍስኻ ኣፀቢቕካ ከም ዘይተሓልየላን ከም ዘይተኽብራን ይገብረካ ብመንፅሩ ድማ ነፍሱ ዘይኽብርን ዘይፍቅርን ምስ ካልኦት ሰባት ጥዑይ ዝምድና ንኽምስርት ከሸግሮም እዩ እዚ ድማ ናበይ ይወስድ ናብ ምንፃልን ናብ ፀቕጥን ናብ ጭንቀትን ይወስደካ ማለት እዩ ጥንቃቐ የድልየ very important እዩ it can be difficult to learn how to love oneself so ምስ ኩሉ እቲ ነቐፌታታት ዝዓበኻያ ነፍስኻ ንኸተፍቅር ንኽትፈትዋ ብኣፍካ ዘይኮነስ ብተግባር ንኽትገብሮ ከሸግረካ ኽእል እዩ and these children experience anxiety and depression even as children ዝኻ እቲ ፀቕጢ ወላ እቲ ጭንቀት ብናእሽቱ ከለዉ እውን ካብቲ ብወለዶም ዝፍጠር ዝነበረ ነጋጥሞም ስለ ዝነበረ እቲ ሕማሙን ምሶም እዩ ዝዓቢ and they all intensify as they mature ስለዚ እቲ ፀገም እናዓበየ ይኸይድ ማለት እዩ እዛ ናይ ሎማ ኣርእስቲ ነፍስና ክንፍትሽ ለሉ ኩሉ ነፍሲ ወከፍ ውሽጢ ክፍትሽ ውሽጥና ፈቲሽና ድማ ኣብ ደጌና ሕጉስን ርጉእን ሂወት ንኽህልወና ክትሕግዘና ኢለየ ገይረ እንተፈቲኹማ ላይክ ኣብዋ ንሓውኹም ንሓፍትኹም ንብዙሓት ክትጠቅም ስለ ትኽእል ሼር ግበሩሎም ከም ወትሩ ናትኩም ርእቶ ናትኩም ሓሳብ ተወሳኺ ርእቶ ከምኡውን ንዓይ ዝሕግዝ ዝተባብዕ ዝነቅፍ ኮሜንት ናትኩም ኣብ ኮሜንት ሰክሽን ክፅበየኩም እናበልኩ እዛ ኣርእስቲ ብዝኽንውዲና ኣብ ሓፂር ግዜ ብኻልእ ኣርእስቲ ክሳብ ንራኸብ ተሓንኩኑ ሰሰናዩ ቻው